ዕዙዝ ሰላምታና ተቐበሉ። ፈነወና ብምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 14 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና ፍለም። ባይቶ ዞባ ደቡብ ምዕቃብ ጸጋታት እምነ ኩርናዕ ቁጠባዊ ምዕባለ ብዝብል ቴማ መበል 23 ስሩዕ ኣኼብኡ ቃንዩ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣብ መደባት 2025 ዘትዩ። ኣብ ንኡስ ዞባ ሻምብቆ እቶት ድንሽ ንምኽዕባት ኣብ ስልጠናን ምትእትታው ምሩፅ ዘርእን ብምትኳር ይስራሕ ኣሎ። ፍልስጤማዊ ምንቅስቓስ ሓማስ ጅሆ ሒዝዎም ዝጸንሐ ሰለስተ እስራኤላውያን ናጻ ክለቅቕ ምዃኑ ኣፍሊጡ። ፕረዚደንት ኢራን መስዑድ ፔዘሽኪያን ሃገሩ ሓደስቲ ኒውክለሳዊ ማእከላት ክትሃንጽ ከም እትኽእል ኣሚቱ። ኣብ ጀርመን መኪና ናብ እኩብ ህዝቢ ብምእታው ብዝተኻየደ መጥቃዕቲ ብውሕዱ 28 ሰባት ቆሲሎም። ናብ ዝርዝራቱ ምስ ንሰግር፣ ባይቶ ዞባ ደቡብ ምዕቃብ ጸጋታት እምነ ኩርናዕ ቁጠባዊ ምዕባለ ብዝብል ቴማ መበል 23 ስሩዕ ኣኼብኡ ብ12 ለካቲት ኣብ መንደፈራ ኣቃኒዑ። ኣቦ ወንበር ባይቶ መምህር ወልዳይ ገብረ ዘስምዖ ቃል፣ ንቕሓትን ተሳትፎን ህዝቢ ኣብ ሃገራዊ መደባት ልዑል ከም ዝኾነ ብምግላጽ፣ ዝርአ ሕጽረታት ንምቅላል ኣባላት ባይቶ ምስ ህዝቢ ዝገብርዎ ርክባት ብዕቱብ ክሰርሕሉ ጸዊዑ። ኣመሓዳሪ ዞባ፣ ሓለፍቲ ክፍልታት፣ ጨናፍርን ማሕበራትን በብወገኖም ገስጋስ ትግባረ መደባት ልምዓት ኣብ 2024 ብዝርዝር ድሕሪ ምብራህ፣ ትካላት ማሕበራዊ ኣገልግሎት ክሰፍሕን ክምዕብልን፣ ዞባዊ ቤተ መዘክር ክቐውም፣ ኣታዊታት ስፖርት ንምዕባይ ክስራሕ፣ ከምኡውን ብዘይሕጋዊ መገዲ ዝኣቱ መድሃኒታት ሕርሻን እንስሳን ቀመማዊ ድኹዕን ቁጽጽር ክግበረሉ ዝብልን ካልእን ርእይቶታት ኣቕሪቦም። ንመደባት 2025 ኣመልኪቱ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን ኣብ ዝሃቦ መግለጺ፣ መደባት ምዕቃብ ማይን ሓመድን ብዝሰፍሐ ምቕጻል፣ ኣብ መስርሕ ዝርከብ ዲጋታትን ራህያታትን ምዝዛምን ዝተጸንዑ ንስራሕ ምብግጋስን፣ ምድላው ሓድሽ ማስተር ፕላን ሓውሲ ከተማ ማይ ምነን ምውዳድ መውዓሊ ህጻናት ኣብ ኩለን ትካላትን ካብ ዓበይቲ መደባት ምዃኖም ገሊጹ። ባይቶ ኣብ መወዳእታ ምህዞን ሰንዓን ዝነጥፉ ተምሃሮ ቀጻልነቶም ንምውሓስ መሰልጠኒ ማእከላት ክኽፈት፣ ተጠቃምነት ባህርያዊ ጸረ ባልዕ መድሃኒታት ክድፋኣሉ፣ ከምኡውን ውሕስነት መኣዛዊ ምግቢ ንምርግጋጽ ዝካየድ ጻዕርታት ክሕይል ዝብል ውሳኔታትን ለበዋታትን ኣሕሊፉ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ንጥፈታት ስራሕ 2024 ብምግምጋም ኣብ መደባት 2025 ዘትዩ። ወኪል ኤሪና ደምሳስ ጸጋይ ንዝለኣኾ ጸብጻብ ሚካኤል ሓድጉ ከቕርቦ እዩ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ብ11ን 12ን ለካቲት ኣብ ባጽዕ ኣብ ዝገበሮ ኣኼባ ንጥፈታት ስራሕ 2024 ድሕሪ ምግምጋም ኣብ መደባት 2025 ዘትዩ። ሓላፊ እቲ ጨንፈር ዶክተር ሄኖክ ተኪ ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመት ብምውህሃድ ህዝብን ኣባላት ሓይልታት ምክልኻልን ሸውዓተ መጸበዪ ነፍሰ ጾራት ከም ተሃንጻ፣ ከም ውጽኢቱ ክትትል ነፍሰ ጾራት ብ3 ሚእታዊት፣ ብሓገዝ ሰብ ሞያ ኣብ ትካላት ጥዕና ናይ ዝሓርሳ ኣዴታት ቁጽሪ ብ10 ሚእታዊት ከም ዝዓበየ ገሊጾም። ሸፈነ ክታበት ኒፊዮን ሩቤላን 94 ሚእታዊት፣ ዕደላ ቫይታሚን ኤ ድማ 92 ሚእታዊት ምንባሩ ጠቒሱ ድማ፣ ሸፈነ ተጠቃምነት ዓይኒ ምድሪ ብስድራ ቤታት 97 ሚእታዊት ከም ዝበጽሐ ኣገንዚቡ። ብዘይካዚ ምስ ጉጅለ ሓካይም ዓይኒ ኣልበሰር ናይ ሱዳን ብምውህሃድ ኣብ ሆስፒታል ባጽዕ ኣብ ክልተ እብረ ን918 ዜጋታት መጥባሕቲ ሓበላ ዓይኒ፣ ን20 ኸኣ መጥባሕቲ ትራኮማ ከም እተኻየደ ኣብሪሁ። ንመደባት 2025 ብዝምልከት ድማ ምህናጽ ነቑጣ ጥዕና ኣብ ግራት ንኡስ ዞባ ቅሮራ፣ ከምኡ እውን ምጽጋን ህንጻታት ኮማውያን ሆስፒታላት ኣፍዓበትን ባጽዕን ማእከል ጥዕና ኣማተረን ከም ዘጠቓልል ኣረዲኡ። ኣብቲ ኣጋጣሚ ሓለፍቲ ኣብያተ ጽሕፈት ጥዕና ኣብ ንኡስ ዞባታት፣ ኮማዊ ሆስፒታላትን መወከሲ ሆስፒታላትን ኣብ 2024 ናይ ዘሰላስልዎ ንጥፈታት ምስ ናይ ዝነበረ ሕጽረታት፣ ብድሆታትን ብልጫታትን ዝርዝራዊ ጸብጻብ ኣቕሪቦም። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ ኣብቲ ዞባ ንዝተዓመ ስራሓት ድሕሪ ምምስጋን፣ ዝውጠን መደባት ምስ ሃገራውን ዓለማውን ውጥናት ስራሕ ክወሃድ ስለ ዘለዎ ክለሳ ክግበረሉ ብምዝኻር፣ ሕጽረታት ዓቕሚ ሰብ ኮነ ንዋት ንምቅላል ይስራሕ ከም ዘሎ ኣገንዚባ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ድማ፣ ህዝቢ ተበግሶ ወሲዱ መጸበዪ ነፍሰ ጾራት ምስርሑ መርኣያ እናበረኸ ዝመጸ ንቕሓት ከም ዝኾነ ብምጥቃስ፣ ኣብዚ መዳይ እዚ ኣባላት ሓይልታት ምክልኻል ልዑል ኣበርክቶ ይገብሩ ምህላዎም ገሊጻ። ቤት ጽሕፈት ሕርሻ ኣብ ንኡስ ዞባ ሻምብቆ ምህርቲ ድንሽ ንምኽዕባት ምሩጽ ዘርኢ ድንሽ ብምብዛሕ፣ ከምኡውን ንሓረስቶትን ኣልማዕቲ ጀራዲንን ኣብ ኣገባባትን ሜላታትን ልምዓት ድንሽ ዘተኮረ ስልጠናታት ብምውዳብ ኣበርቲዑ ይሰርሕ ከም ዘሎ ተገሊጹ። ወኪል እቲ ቤት ጽሕፈት ኣቶ ኣስመላሽ ብርሃነ ንኤሪና ኣብ ዝሃቦ ሓበሬታ፣ ቅድሚ ሰለስተ ኣዋርሕ ን16 ሓረስቶት ዝተዓደለ 70 ኩንታል ምሩጽ ዘርኢ ድንሽ ኣብ 4 ሄክታር ተዘሪኡ ኣብ ጽቡቕ ደረጃ ከም ዝርከብ ብምጥቃስ፣ ብገምጋም ኣስታት 220 ኩንታል እቶት ክርከቦ ትጽቢት ከም ዝግበር ኣብሪሁ። ላዕለዎት ክኢላታት ልምዓት ኣሕምልትን ፍረታትን ብወገኖም፣ ምሩጽ ዘርኢ ድንሽ ንምብዛሕ ኣብ ዞባ ጋሽ ባርካ ብዕቱብ ይስራሕ ከም ዘሎ ብምግላጽ፣ ሓረስቶት ንዝወሃቦም ዘሎ ስልጠናታት ብግቡእ ኣብ ባይታ ክጥቀምሉ ኣዘኻኺሮም። ኣብ ንኡስ ዞባ ሻምብቆ ተጸዋዒ ልምዓት ኣሕምልትን ፍረታትን መንእሰይ ቢንያም ፍስሃ ድማ፣ ኣልማዕቲ እቶታውነት ግራውቶም ንምኽዕባት ቀጻሊ ምክትታልን ክንክንን ክገብሩ፣ ብመስኖ ዘልምዑ ድማ ኣብ ብዙሕነት መኣዛዊ መግቢ ኣተኲሮም ክሰርሑ ተላብዩ። ክኢላታት ልምዓት ብቑሊ ኣብ ዞባ ጋሽ ባርካ ኣቶ ዜናዊ ተስፋብርሃንን ኣቶ ነጋሲ ሃብተሚካኤልን ብተወሳኺ፣ ሓረስቶት ብክኢላታት ሕርሻ ንዝወሃብ ኣስተምህሮታት ኣብ ግብሪ ብምውዓልን ተመክሮ ብምልውዋጥን ኣፍልጦኦም ናብ ዝለዓለ ደረጃ ከብጽሑ መኺሮም። ሓረስቶት ብግደኦም ንኣገዳስነት በብግዜኡ ዝውደብ ስልጠናታት ብምጥቃስ፣ ተመክሮ ንምልውዋጥ ብዝለዓለ ከም ዝሰርሑ ኣረጋጊጾም። ኣብ ንኡስ ዞባ ሓልሓል ኣብ ዝተኻየደ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ዝተመርጹ፣ ንዝመረጾም ህዝቢ ብተወፋይነት ከገልግሉ ድልውነቶም ኣረጋጊጾም። እዞም ካብ 4 ክሳብ 13 ለካቲት ኣብ ዝተኻየደ ምርጫ ዝተመርጹ፣ ህዝብን መንግስትን ብዘሰከምዎም ሓላፍነት ምምሕዳራውን ልምዓታውን መደባት ብብቕዓት ንምምራሕ ብዘይተጉላባነት ክሰርሑ ምዃኖም ቃል ኣትዮም። ኣመሓዳሪ እቲ ንኡስ ዞባ ኣቶ ግርማጽዮን ኣብርሃ ኣብቲ ኣጋጣሚ ብዘስምዖ ቃል፣ እቲ ምርጫ ኣብ ኩለን ምምሕዳራት ከባቢ ብዓወት ከም ዝተቓንዐ ገሊጹ። ጸሓፊ ህግደፍ ኣቶ ሱሌማን ዑመር ብወገኑ፣ እዞም ኣመሓደርትን ኣካየድቲ ስራሕን ካብ ኩሉ ትሕተ ሃገራዊ ስምዒታት ሓራ ብምዃን ንህዝቦም ብስኒት ከመሓድሩ ኣዘኻኺሩ። ትሽዓተ ምምሕዳራት ከባብን 35 ዓድታትን ዝጥርንፍ ንኡስ ዞባ ሓልሓል ልዕሊ 41,000 ነበርቲ ኣለውዎ። ኣባላት ማሕበር ተራድኦ ኣርባሕቲ ናይ ጸባ ከብቲ ንኡስ ዞባ ሰገነይቲ ፍርያቶም ንምዕባይ ብውህደት ክሰርሑ መዘኻኸሪ ቀሪቡ። ወኪል ኤሪና ኣሕመድ መሓመድ ንዝለኣኾ ትሕዝቶ ፍርቱና ዓንዶም ብመልክዕ ጸብጻብ ከተቕርቦ እያ። ኣባላት ማሕበር ተራድኦ ኣርባሕቲ ናይ ጸባ ከብቲ ንኡስ ዞባ ሰገነይቲ ፍርያቶም ንምዕባይ ብውህደት ክሰርሑ ኣብ ጨንፈር ሕርሻ ዞባ ደቡብ ሓላፊ ሃብቲ እንስሳ ዶክተር ዑቕባዝጊ ክፍለ ኣዘኻኺሩ። ንጥፈታት ማሕበር ንምግምጋም ብ6 ለካቲት ኣብ ዝተኻየደ ኣኼባ፣ ዶክተር ዑቕባዝጊ፣ ኣባላት ማሕበር ፍርያቶም ብዓይነትን መጠንን ክብ ንኽብል፣ ሚኒስትሪ ሕርሻ ዘድሊ ሞያዊ ሓገዝ ክገብረሎም ቅሩብ ምዃኑ ኣረጋጊጹሎም። ኣቦ መንበር ማሕበር መምህር ሃይለ ገብሩ ኣብ ዘቕረቦ ጸብጻብ፣ ኣብ 2024 ብ48 ኣባላት ማሕበር ካብ ዝውነና 151 ሓመርያን ጎባይን ናይ ጸባ ከብቲ ኣስታት 33,000 ሊትሮ ጸባን ልዕሊ 116 ሊትሮ ጠስምን ናብ ዕዳጋ ከም ዝቐረበ ብምሕባር፣ ፍርያት ጸባ ንምዕባይን ንጥፈታት ማሕበር ንምድንፋዕን ኣብ 2025 ብዝለዓለ ክሰርሑ ምዃኖም ገሊጹ። ኣባላት ማሕበር ብወገኖም፣ ስሩዕ ኣኼባታት ምክያድ ሓጋዚ ስለ ዝኾነ ክድፍኣሉ፣ ፍርያት ጸባ ናብ ማሕበር ዘየቕርቡ ኣባላት ማሕበር ስጉምቲ ክውሰደሎም፣ ከምኡ እውን ሚኒስትሪ ሕርሻ ኣብ ቀረብ ኣርሓን ዘመናዊ ምድቓልን ክተሓባበሮም ዝብል ርእይቶታት ኣቕሪቦም። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ ኣብ ዝሃቦ መዛዘሚ ቃል፣ ምምሕዳር ምስ ሚኒስትሪታት ሕርሻን ጥዕናን ብምትሕብባር፣ ማሕበርን ኣባላቱን ውሑስ ጸባ ንኸፍርዩን ናብ ህዝቢ ክሸጡን ኣድላዪ ምትሕብባር ከም ዝገብር ኣረጋጊጹ። ኣመሓዳሪት ንኡስ ዞባ ሓመልማሎ ወይዘሮ ኣምና ሓጅ ምስ ነበርቲ ግዝግዝ ኣብ ትግባረ መደባት ልምዓት ብሓፈሻ፣ ምዕቃብ ማይን ሓመድን ምፍዋስ ማይ ኩዖታትን ድማ ብፍላይ ዘትያ። ኣብቲ ብ12 ለካቲት ዝተኻየደ ርክብ ወይዘሮ ኣምና፣ ምግራብን ምዕቃብ ሃብቲ ገረብን ብዝለዓለ ክስራሓሉ ከም ዝግባእ ብምሕባር፣ ቁጠባዊ መነባብሮ ስድራ ቤታት ንምምሕያሽን ቀረብ መኣዛዊ መግቢ ንምውሓስን ጨቓዊትን ቆፎታት ንህብን ንምዕዳል መደብ ከም ዘሎ፣ ከምኡውን ንኣተሓሕዛ፣ ኣተኣላልያን ምርባሕን ደርሁን ንህብን ዝምልከት ስልጠናታት ክወሃብ ምዃኑ ነጺራ። ህዝቢ ወፈራታት እናወደበ ጽሬት ከባቢኡ ክሕሉ ብምዝኽኻር፣ ግዝግዛ ተጠቃሚት ኣገልግሎት ኤሪተልን ኤሌክትሪሲቲን ንኽትከውን ይስራሕ ከም ዘሎ ሓቢራ። ኣመሓዳሪ ምምሕዳር ከባቢ ግዝግዛ ኣቶ መሓመድ እድሪስ ኣሕመድ ብግድኡ፣ ተራ ህዝቢ ኣብ ህንጻውን ልምዓታውን መደባት ዝምስገን ምዃኑ ብምጥቃስ፣ ዝውጠን መደባት ንምዕዋት ንዘሎ ድልውነት ኣረጋጊጹ። ብሰንኪ ራሕቂ ቦታን ሰበኽ ሳግማዊ መነባብሮን ካብ መኣዲ ትምህርቲ ዝርሕቁ ቆልዑ ከይህልዉ ኩሉ ኣካል ሕብረተሰብ ክተግህ ብምልባው፣ መሃይምነት ንምጥፋእ ብመደብ ትምህርትን ዓበይትን ዓረዮትን ንዝወሃብ ዕድላት ትምህርቲ ህዝቢ ብግቡእ ክጥቀመሉ ተላብዩ። ምምሕዳር ከባቢ ገዝገዛ ሓንቲ ካብ ትሽዓተ ምምሕዳራት ከባቢ ንኡስ ዞባ ሓመልማሎ ኮይና፣ ኣስታት 9,000 ህዝቢ ይነብራ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ናብ ዜናታት ወጻኢ ምስ ንሰግር፣ ግጭት ወሽመጥ ቃዛ ደው ንምባል ዝተበጽሐ ስምምዕ ምቁራጽ ተኹሲ ከይኩለፍ ተሰጊኡ ዘለወሉ እዋን፣ ፍልስጤማዊ ምንቅስቓስ ሓማስ ጅሆ ሒዝዎም ዝጸንሐ ሰለስተ እስራኤላውያን ናጻ ክለቅቕ ምዃኑ ትማሊ 13 ለካቲት ኣፍሊጡ። ሓማስ ነዚ ስጉምቲ ዝወስድ ዘሎ፣ ነቲ ስምምዕ ንምቕጻል ብዝምልከት ምስ ሰበ ስልጣን ግብጽን ቀጠርን እወታዊ ዝርርብ ከም ዘካየደ ብምግላጽ እዩ። ብዛዕባ እዚ ብሓማስ ዝወጸ መግለጺ ብወገን እስራኤል ዝተዋህበ መልሰ ግብሪ የለን። ይኹን እምበር፣ እስራኤል ዓጊታተን ዝጸንሐት ተንቀሳቓሲ ገዛውቲ፣ ሕክምናዊ መሳርሒታትን ካልእ ቀረብን ዝሓዛ ናይ ጽዕነት መካይን ብብዝሒ ናብ ወሽመጥ ቃዛ ክኣትዋ ከም ዝጀመራ ተሓቢሩ። እስራኤል ንስምምዕ ምቁራጽ ተኹሲ ብተደጋጋሚ ከም ዝጠሓሰት ዝሓበረ ሓማስ፣ ንምፍታሕ ናይቶም ጅሆ ሒዝዎም ዝጸንሐ እስራኤላውያን ከደናጉዮ ምዃኑ እዩ ክገልጽ ጸኒሑ። እስራኤል ብወገና እቶም ጅሆታት ኣብቲ ዝተመደበ ግዜ ምስ ዘይፍትሑ፣ እቲ ስምምዕ ከም ዝፈርስን ኣብ ወሽመጥ ቃዛ ዳግማይ መጥቃዕትታት ከም ዝጅምርን ብምግላጽ፣ ንቁጽሪ ሰራዊታ ኣብቲ ወሽመጥ ከም ዘዛየደቶ እዩ ዝሕበር። ካብ 19 ጥሪ ክካየድ ብዝጸንሐ መስርሕ ምልውዋጥ እሱራት፣ 16 እስራኤላውያንን ሓሙሽተ ታይላንዳውያንን ጅሆታትን 566 ፍልስጤማውያን እሱራትን ተለቒቖም ኣለዉ። ስምምዕ ምቁራጽ ተኹሲ ወሽመጥ ቃዛ ካብ 19 ጥሪ 2025 ጀሚሩ ተግባራዊ ካብ ዝኸውን ንደሓር፣ ብውሕዱ 92 ፍልስጤማውያን ብሰራዊት እስራኤል ከም ዝተቐትሉን ልዕሊ 800 ከም ዝቖሰሉን ጸብጻባት ሚኒስትሪ ጥዕና ፍልስጤም ይሕብሩ። ፕረዚደንት ኢራን መስዑድ ፐዘሽኪያን ትማሊ 13 ለካቲት ኣብ ዝሃቦ መግለጺ፣ ሃገሩ ሓደስቲ ኒኩለሳዊ ማእከላት ክትሃንጽ ከም እትኽእል ኣሚቱ። ፕረዚደንት ፐዘሽኪያን ነዚ ዝገለጸ፣ እስራኤል ኣብ መፋርቕ ናይዚ ዓመት ኣብ ልዕሊ ኒኩለሳዊ መደባት ኢራን መጥቃዕቲ ክትፍጽም ከም ትኽእል ብትካል ስለያ ኣሜሪካ ንዝተዋህበ ጸብጻብ ብዝምልከት፣ ጋዜጣታት ዋሽንግተን ፖስትን ዎል ስትሪት ጆርናልን ድሕሪ ዝዘርግሖ ሓበሬታ እዩ። ጸላእቲ ኢራን ንትካላት ኒኩለሳዊ መደባት ሃገሩ ክወቕዑ ከም ዝኽእሉ እኳ እንተሓበረ፣ ሓደስቲ ማእከላት ናይ ምህናጽ ዓቕማ ግን ክዓግትዎ ከም ዘይክእሉ ፕረዚደንት ፔዘሽኪያን ብተወሳኺ ገሊጹ። ከምዚ ዓይነት መጥቃዕቲ ኣብቲ ዞባ ንዘሎ ወጥሪ ከጋድድን ሰፊሕ ግጭት ዘኸትልን ከም ዝኾነ እዮም ሓያሎ ወገናት ዘጠንቅቑ ዘለዉ። ኢራንን እስራኤልን ኣብ ዝሓለፈ ዓመት ብሰንኪ ኲናት ወሽመጥ ቃዛ ኣብ ንሓድሕደን ናይ ሕነ ምፍዳይ ስጉምትታት ክወስዳ ከም ዝጸንሓ ዝፍለጥ እዩ። ኢራን ኣብ ዝሓለፈ ቀረባ ዓመታት ብፍላይ ኣብ መፍረ ዘመናዊ ኣጽዋር ጽቡቕ ገስጋስ ከም ዘርኣየት እዮም ጸብጻባት ዝጠቕሱ። ትማሊ 13 ለካቲት ኣብ ከተማ ሙኒኽ ጀርመን መኪና ናብ እኩብ ህዝቢ ብምእታው ብዝተኻየደ መጥቃዕቲ ህጻናት ዝርከብዎም ብውሕዱ 28 ሰባት ከም ዝቖሰሉ ንሰብ መዚ ፖሊስ እታ ከተማ ብምጥቃስ ማዕከናት ዜና ኣቃሊሐን። እቲ መጥቃዕቲ ልዕሊ 1,000 ኣባላት ማሕበራት ሰራሕተኛታት ወሰኽ ደሞዝ ዝጠልብ ሰላማዊ ሰልፊ የካይድሉ ኣብ ዝነበሩ ግዜ ከም ዝተኻየደ ዝሓበሩ እቶም ሰብ መዚ፣ ዛጊት ዝሞተ ሰብ ከም ዘየለ ሓቢሮም። ነቲ መጥቃዕቲ ከም ዝፈጸመ ዝተጠርጠረ ኣፍጋናዊ መበቆል ዘለዎ ወዲ 24 ዓመት መንእሰይ፣ ፖሊስ ብዝተኮስሉ ጥይት ቆሲሉ ኣብ ትሕቲ ቀይዲ ከም ዝኣተወ ተገሊጹ። ነቲ መጥቃዕቲ ብትሪ ዝኾነነ ቀዳማይ ሚኒስተር ጀርመን ኦላፍ ሹልዝ፣ ነቲ መጥቃዕቲ ዝደፋፍአ ምኽንያት ንምፍላጥ ጽዑቕ መርመራ ክካየድ ኣዚዙ ኣሎ። ኣብ ከተማ ማግድበርግ ጀርመን ኣብ ቅንያት በዓል ልደትን ሓድሽ ዓመትን 2025 ብዝተኻየደ ተመሳሳሊ መጥቃዕቲ ብውሕዱ ሽዱሽተ ሰባት ክሞቱ እንከለዉ ኣስታት 300 ከም ዝቖሰሉ እዩ ዝሕበር። ኣብ ኤውሮጳ መካይን ናብ እኩብ ህዝቢ ብምእታው ዝካየድ መጥቃዕትታት ልሙድ ፍጻሜ እናኾነ ይመጽእ ከም ዘሎ እዩ ዝፍለጥ። ፓኪስታንን ቱርክን ትማሊ 13 ለካቲት ኣብ ዝተፈላለየ ዓውድታት ዘተኮረ 24 ናይ ምትሕብባር ስምምዓት ተፈራሪመን። እተን ሃገራት ነዚ ስምምዕ ዝኸተማ ቀዳማይ ሚኒስተር ፓኪስታን መሓመድ ሸህባዝ ሸሪፍን ፕረዚደንት ቱርኪ ረሲፕ ጣይብ ኤርዶጋንን ኣብ ከተማ ኢስላማባድ ኣብ ዘካየድዎ ርክብ እዩ። ክልቲኦም መራሕቲ ኣብ ምክልኻል፣ ቁጠባ፣ ስነ ፍልጠታዊ ምርምር፣ ትምህርትን ጥዕናን ዝካየድ ክልተኣዊ ምትሕብባር ንምሕያል ተሰማሚዖም። ብዘይካዚ ኣስታት 1.5 ቢልዮን ዶላር ዘሎ መጠን ዓመታዊ ንግዳዊ ምልውዋጥ ናብ 5 ቢልዮን ዶላር ንምዕባይ ተመባጺዖም። ሓድሽ ሓባራዊ ቀዋሚ ኮሚተ ጸጥታ፣ ምክልኻልን ስለያን ከም ዝመስረታ እውን ተሓቢሩ። እዚ ከምዚ ኢሉ እንከሎ፣ ሰራዊት ፓኪስታንን ቱርክን ትማሊ 13 ለካቲት ንክልተ ሰሙን ዝቕጽል ሓባራዊ ወተሃደራዊ ልምምድ ከም ዝጀመሩ ተቓሊሑ። እቲ ልምምድ ወተሃደራዊ ምትሕብባር ንምሕያልን ሽበራ ንምምካትን ዝዓለመ ምዃኑ ተገሊጹ። ፈረንሳ ኣብ ሰኔጋል ኣዋፊራቶ ዘላ ሰራዊት ክሳብ መወዳእታ ናይዚ ዓመት ብምሉኡ ክትስሕቦ ምዃና ኣፍሊጣ። ክልቲአን ሃገራት በቲ ጉዳይ ከም ተሰማምዓን ንትግባሪኡ እትከታተል ሓባራዊት ኮሚተ ከም ዘቖማን እውን ተገሊጹ። ሰኔጋል ልኡላውነታ ንምውሓስ እቲ ግዳማዊ ሓይሊ ክወፅእ ኣብ መወዳእታ 2024 ከም ዝወሰነት ዝዝከር እዩ። ፈረንሳ ኣብታ ምዕራብ ኣፍሪቃዊት ሃገር 350 ወታደራት ኣስፊራ ምጽንሓ ይፍለጥ። ማሊ፣ ቡርኪና ፋሶን ኒጀርን ኣብ መሬተን ተዋፊሩ ዝነበረ ልዕሊ 4300 ሰራዊት ፈረንሳ ኣቐዲመን ከም ዘውፅኦ ኣይርሳዕን። ኣብ መንጎ ህዝባዊት ሪፓብሊክ ቻይናን ኣሜሪካን ዝጸንሐ ምትፍናን መሊሱ ክኸርር ከም ዝኽእል ይእመት ኣሎ። እዚ ዝተሓበረ ኣሜሪካ ረብሓታታ ንምውሓስ ኣብ ኤስያ ፓሲፊክ እተካይዶ ወታደራዊ ንጥፈታት ከም ተሐይሎ ድሕሪ ምጥቃሳ እዩ። ቻይና ኣብቲ ዞባ ቀንዲ ስጋት ሃገሩ ምዃና ዝሓበረ ቤት ጽሕፈት ምክልኻል ኣሜሪካ ፔንታጎን ወታደራዊ ህላው ኣብቲ ከባቢ ከስፍሕ ምዃኑ ኣረዲኡ። ኣሜሪካ ህላውኣ ንምስማር ኣብቲ ዞባ ምስ ዘለዋ ኣውስትራልያ እትርከበን መሻርክታ ወታደራውን ቁጠባውን ስምምዓት ክትፈራርም ጸኒሓ ኣላ። ነቲ ተኽታኺ ምዃኑ እትገልጾ ምንቅስቓስ ብትሪ ትቃወም ቻይና ብወገና ልኡላውነታ ንምውሓስ ተመሳሳሊ ወታደራውን ጸጥታውን ንጥፈታት ተካይድ ከም ዘላ ጸብጸባት የረድኡ። ጸጥታ ዞባ ኤስያ ፓሲፊክ ብሰንኪ ግዳማዊ ምትእትታዋት እናንቆልቆለ ይመጽእ ከም ዘሎ ናይ ቀረባ ተዓዘብቲ ይገልጹ። ፕሬዚደንት ኣሜሪካ ዶናልድ ትራምፕን ቀዳማይ ሚኒስተር ህንዲ ናሬንድራ ሞድን ኣብ ምድንፋዕ ስትራቴጂካዊ ሽርክነት ዘተኮረ ዝርርብ ኣካይዶም። ክልቲኦም መራሕቲ ትማሊ 13 ለካቲት ኣብ ከተማ ዋሽንግተን ኣብ ዘካየድዎ ርክብ መጠን ንግዳዊ ምልውዋጥ ክብ ንምባልን ቀረጽ እታው ንምንካይን ከም ዝሰርሑ ሓቢሮም። ህንዲ ኣብ ሰደድ እታው ፍርያት ኣሜሪካ ትውስኖ ቀረጽ ከም እተጉድል ኣብ ዝሓለፈ ቀረባ መዓልታት ምሕባራ ዝዝከር እዩ። ፕሬዚደንት ትራምፕን ቀዳማይ ሚኒስተር ሞድን ብዘይካዚ ኣብ ኣሜሪካ ብዛዕባ ዘለዉ ህንዳውያን ስደተኛታት ከም ተዘራረቡ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ ቀዳማይ ሚኒስተር ናሬንድራ ሞዲ ኣሜሪካ ኣብ ጽላት ጸዓት ሃገሩ እትገብሮ ወፍሪ ከተስፍሖ ጸዊዑ። ህንዲ ክሳብ 2030 ኣብ ዘሎ ግዜ ኣስታት ፍርቂ ናይ ጸዓት ጠለባታ ብተሓዳሲ ንምትካእ መደብ ከም ዘለዋ ክትሕብር ጸኒሓ ኣላ። ዜናታት ንምዝዛም ኣርእስታቱ ክደግመልኩም። ባይቶ ዞባ ደቡብ ምዕቃብ ጸጋታት እምነ ኩርናዕ ቁጠባዊ ምዕባለ ብዝብል ቴማ መበል 23 ስሩዕ ኣኼብኡ ቃኒዑ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣብ መደባት 2025 ዘትዩ። ኣብ ንኡስ ዞባ ሻምብቆ እቶት ድንሽ ንምኽዕባት ኣብ ስልጠናን ምትእትታው ምሩፅ ዘርእን ብምትኳር ይስራሕ ኣሎ። ፍልስጤማዊ ምንቅስቓስ ሓማስ ጅሆ ሒዝዎም ዝጸንሐ ሰለስተ እስራኤላውያን ናጻ ክለቅቕ ምዃኑ ኣፍሊጡ። ፕሬዚደንት ኢራን መስዑድ ፔዘሽኪያን ሃገሩ ሓደስቲ ኒውክለሳዊ ማእከላት ክትሃንጽ ከም እትኽእል ኣሚቱ። ኣብ ጀርመን መኪና ናብ እኩብ ህዝቢ ብምእታው ብዝተኻየደ መጥቃዕቲ ብውሕዱ 28 ሰባት ቆሲሎም። ነዚ ሰዓት እዚ ዝተዳለዉ ዜናታት ተዛዚሙሎም። ዝተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።